اللي بعد سلطنة وكيلات حزب زيرترا أيكونوا نسخة منيو وكيل حزب تግራይ ገይሩ ሊሆካ ዝግበር ዘሎ ጽምዶ ኸዓኒ ሻዕብያ ህወሓትን ፋኖን ናይ ሰላም ጽምዶ ይኮነን ናይ ኩናት ጽምዶ ትግራይ ከም ባፈር ዞን ወይ ድማ ከም ዓውደ ውግእ ክገብር አይደሊ ፈታውን ጸላእ ንኽትቀይር ኢልካ ስምዓት ዲፕሎማሲታት እንትገብሮም ሶታ ሰላም ዝብልዋ ዘለዉ ይግለጽዋ ንህዝብ እንታይ ትትርጎም ጽምዶ بعثنا خوني يقول مريض إسرائيل محرم مريض فتيو خطروا يقبون بعد ጽምዶ ዝብል ምስ ጀነራል ታደሰ ወረደ ጉዳይ እዚ ይፈልጦ ድዩ መንግስትና ከምዝበሎ ተባሂሎም ከቀርቡ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪአክት ስዋን ይሄን ይመስገን ኣነ ብወገነይ እግዚአብሔር ይመስገን ሰላም ኣለኹ ንስኻትኩምን ከምዚ ኸማይ ከምትሉ በዓል ሙሉእ ተስፋዬ ናብ ናይ ሎሙ ዓንቲ ቪድዮ ሒዘኩም ተሓልፍ እንተለኹ ኢምፖርታንት ዝኾኑ መልእኽትታት ኢና ሒዝና መፂና ዘለና ንስኻትኩም ኮሜንት ሳብስክራይብ ላይክ ኤን ሼር ምግባርኩም ኣይትረስዑ ምኽንያቱ እዚ ገዛኹም ይገዛ ኩላትና ባይ ዘ ወይ ኣብቲ ዝቐነየ ጉዳይ እዩ ዝተረኣስቲ ቪድዮ ማለት እዩ ጀስት ከም መእተው ክኾነና ንሰምዖም ኢና ብዙሓት ቪድዮታት ብዙሓት ወግዕታት ተወጊዖም እዮም ብፍላይ ከዓ ጽምዶ ታዩ ከውን ነይርዎ ዶ ከውን ኣይነበሮን ዝብሉ ንምንታይ እዮም ቶም ከውን ኣለዎ ከውን የብሉ ኢሎም ብክልተ ገጽ ሳይድ ሒዞም ዝከራኸሩ ዘለዉ ሰባት ከም መከራኸሪ ነጥብ እንትዛረቡ እንተለዉ ዘይተስማዕምዑ ኣብቲ ጉዳይ እዚ እንተኢልና ብሩህ ዝኾነ ሓሳብ ንረኽበሉ ቪድዮ እዩ ማለት እዩ Welcome to Shidden Reacts 1 በዚኣ ንጀምር ንመስሓቅ ክኾነና እሺ ሰናይ ምንዮት ኣለኒ ትብለና ኣላ ኣድብሌና ዓመት ከምዚ እዋን ብሓቂፈ እሺ ፕላን ኣለኒ ቆልዓ ክወልድ እግዚአብሔር እንድሕር ከም ፍቃዱ ማለት እግዚአብሔር ተረዲእኒ ቆልዓ ክወልድ ናተይ ፕላን ሕጂ ማለት እዩ ክልተ ቆልዑት ክውስኽ ይደሊ ኣለኹ ማለት እዩ ብፍላይ ካብ 35 ክሳብ 38 ዕድሜኻ ጽቡቕ ክትወልድ ማለት እዩ ጓልይ ሓፍቲ ትደልያ እቲኦም ኣወዳት ከማን ሓፍቲ ይደልዮም ስለዚ ክልተ ኣዋልድ እንድሕር ዳሂቡ ብክልተ ኣዋልድ ባሪኽኒ እግዚአብሔር ኣነ ከዓ ብጣዕሚ የመስግኖ ማለት እዩ ምክንያቱ ኣነ ብጣዕሚ ደቂ ኣንስትዮ ሳፖርት ዝገብር ሰብ እየ ደቂ ኣንስትዮ ብጣዕሚ ዝፈቱ ሰብ እየ ናይ ደቂ ኣንስትዮ ኤነርጂ ብጣዕሚ ከተባብዕ ዝደሊ ሰብ እየ ጓል ብተፈጥሮ ጓል ኣንስተይቲ ከዓ ብጣዕሚ ዝፈቱ ማለት ስለዚ ክልተ ኣዋልድ እግዚአብሔር ማንታ ገይሩ ተሂብኒ ጽቡቕ ማንታ ገይሩ ተደሂብኒ ብሓንቲ ከዓ ኣልግብ ኣቢለ ማለት እዩ ኣልግብ ኣቢለ ኣጓላት ክወልድ ይደሊ እየ ሰናይ ምንዮት እግዚአብሔር ተሂብኒ ኣትብል ዘላ ወለዲ ብጣዕሚ ጽቡቕ ንዓና እውን መተባብዒዩ ኣድብሌና ወነ ጓላት ጽቡቕ ይኸረ ጎበዝ ይኽብስሩ በጠቕላላ ተሓሳስባ ክሪእ ከለኹ ዓባይ ሰብያ ንእሽትለይ በኣና ብሓበሻ ሓደ ግዜ ናይ ግድን ማለት እዩ እንታይ ተባሂሉ ነብየ ባዕዶ ይኽብርን ስለ ዝተባሃለ ንሕና ብዙሕ ናይ ግድን ሓደ 5 ዲግሪ ወይ ከዓ ፒኤችዲ ገለለ ንኽብል ኣለዎ እቲ ሰብ ተዘውግዑ ዘሎ ብዘየገድስ ወይ ከዓ ገንዘብ ክህልዎ ኣለዎ እምበር ከምዚ ዓይነት በቃ ክውለዱ ከለዎ ማለት እዩ ምስኣቶም ሒዞሞ ተወልዱ ጊፍትድ ዝኾኑ ደቂ ሰባት ኣለዉ በቃ ከም ንኣብነት ከም ኣድብሌና ማለት እዩ ጊፍትድ እያ በቃ ንዝኾነ ክትዛረበ ትኽእል ቃል ትፈልጦ እያ እንታይ ምዃንስ ትፈልጥ እያ ጎበዝ እያ ተዳልያ ግእዝ ተንብብ ተዳልያ እንግሊዝ ተንብብ ተዳልያ ዓረብ ተንብብ ኣምሓርኛ ትዛረብ ትግርኛ ትዛረብ ከምዚ መልቲሊንጓል ማለት እዩ ዝኾነ ኣፕሊኬሽን እንታይ እዩ ዝበሃል ዘሎ ታይሊንጉ እዩ ዝበሃል ዘሎ ናቱ ሲኢኦ በልዋ ብጣዕሚ ጎበዝ ዝኾነት እያ ማለት እዩ ኣብዚኣ እኒሄ ወዲ ሕምስ የቢልና ዘሎ ሕጂ ካበይ ናበይ ከም ዝነጥር ረእይዎ ኢኹም ከዓ ከእምነና ከዓ ክፍትን እዩ ዓራይ ብሓድነት ኤርትራ ብሉዓላዊ ሓድነት ኤርትራ ብሰላምን ድሕነትን ህዝቢ ትግራይ ብሕውነታዊ ርክባት ህዝቢ ኤርትራን ህዝቢ ትግራይን ዘይዋገዩ ብዙሓት ኣባላት ብርጌድና ሓመዶ ኣለዉ ኣነ ይፈልጥ እዩ እዚኦም ይቃወሞም እዮም ልበዓል ስልጠነ ልበዓል ዝጭፍር ዝበለ መንሽቡ ይቃወሞም እዮም ተረዲኽኒ ዘርፎር እዩ ኣነ ኖም ኣይኮንኩን ዝቃወም ዘለኹ እንቶም ሰብ መትከል ኣይኮንኩን ንዞም ናብ ብልፅግና ኮይኖም ምስ ጀኖሳይደር ህዝቢ ትግራይ ኮይኖም ላዕና ክወግኡ ዝገብሩ ሓደ ሰባት ዝትርጉምዎ ሰባት ብርጌድና ልልሰልጠነን ተቃዊሙስ ንምንታይ ደኣ ለኤርትራውያን የቀርብ ልብል ተሓሳስባ ኣለኹ ናተይ መልሲ ልበዓል ስልጠነ ወኪላት ህዝቢ ትግራይ ኣይኮኑ ማነው ህዝቢ ኤርትራ ኣይኮኑ ሓደ ንስኻ መን እዩ ወኪል ህዝቢ ትግራይ ገይሩ ሊኢኹካ ቀዳማይ ንስኻ ዓርሳኻ ትወክል ሓወይናተይ ክትፈልጦ ዘለካ ሕጂ እውን ማለት እዩ ሰብ ዝሰኣነ ሰብ ትማሊ ሹመት ሲኢንካ ኣብቲ ዓዲ ተቓሊሰ ኢልካ በረኻ ወፂኻ ምስ መሓዙትካ ብዙሓት ተሰውኡሉ ቃልሰፍቲ ቃልሲ እውን ተሳቲፍካ ከም ዝነበርካ ይፍለጥ እንድዩ ግን ክትቃለስ እንተለኻ ታይዲ ኮይኑ መሲልካ ኣይተዋሃበካ ነይሩ ይመስለኒ ክሳብ ዝኾነ ግዜ ኣነ ትግራይ ዓዲ ኣይኮነትን ጥሕቲ ባይታ ኣይኮነትን ኣብ ትግራይ ክሰርሕ ይደልን ገዲፈ ክሃድም ኢልካ ዋ ናበይ ዳኻ ሞ ክትከይድ ኣይ ክኸደ በቃ
نعي تحتي أوروميا تبل نيرك هاراي شعو أقطع منبر زغول عيلنا نحنا لكاتن توصدن ريشنز بحالالوان إيش اللي يزت مدا نساتني نكو مكرار كمان نازل لو حج خا سلت أنا وكيل حزب إرترا يكون سو هو أريو نسخاس وكيل حزب تግራይ جيروس من أمتك من كيفلتك بوكيل حزب تግራይ بصورة نسخة مروץ وكيل حزب تግራይ ديخا مالتي دايركت يكون اندايركت ريبريزنت جيرو نعيشي كوكلني خيل يلو مالتي ريبريزنت زبال بتوكالاي بإندايركت ديموكراسي بدايركت ديموكراسي بزبال باين مينس زمرت أكمل على نعخ حجنا من وكيل حزب يكون كان سو لفعتي تصفى أكتيفيست باي ويلينغنس نقوله باي ويل بدليتك بعرس فقدك مالتي سيلف ويل ونقوله سيلف ويل سيلف كولد أكتيفيست إن هم لك نخل مالتي سو كول لينو لك بعلى خاصي أكتيفيست إيه بزول شوم تسويعها أوكي أكتيفيست مخان كان يزبغ تسرح لها بز حمقة بزبغة كلها نان ننبركتو حماق كوني خيل صبو بقى نيو على خون أبركتو له أنت حماق تغوين حماق يصبو تغوين صبوي توكل لها جن وكيلات يكون نخت بالنوع المني أفي وكا حاسوت نخت الزارب كساب كن زين دحر تبيعها جنا للقعها حتى نقرها لك مالتي على قرار فدي خلاي خلتيهم حراي إذا تقرأين هذي إرتران بعلق قرار بيخلي صون نسخاتكم قبر تصمدن تاوتيهم نسخات مالت قراية اللي ننبرت بهالإخا مالتنا عايد تقمن نيات بالنبرك إخا أول سعيد كامالتيو أبوتاتكم رجيس أركم قال زبل نبر إن حرد اللي خابت قدايزي عرقت اللي خلخا بعلي تعرق زبهال قداية لأن بعلي تزعر بصورة هزوكو بعلي عروق ينيرو توم زب أسوى سباتس تبايسهم سلزي تعرقون إنه علاتهم سلزي تعرقوا مسحلينهم تهزب جدا تبايسهم مالتي يكون بعلي تعرق بعلي عروقي نسخة زغير يبلكان كم نشوف أخلت عندي لابتين كتركب قديتها خايكونن عارفك كوف بمبال نتوم يقبأنا يزولو راح ستيكولدرات مو حزب وكلنا اوتوريتي استوهم سبات كيدم غورو زغل سرح يسن بعلو سلازي حدا نسخه خطفر يتغل برجينا حمد وكلتيهم قال انا مسيولني اول سعيد يوكل نزبي ارترايله مسؤور كفصيم لخو سناتكا يخيدكاي وناتكا مسيلوم برجينا حمد اذا حاشه وكيل لهم مسؤور صمد غيرهم له داي كيدو نسخاتكم نحنا خا ناسعنا منغستات فقرارهم خولي بعل سلطنه أتا انتي زاربكم زل امبر كيف لطلت الزارب زل أتاي أب سلمات وان لحزب تግራይ ዝገብሮ ፋይናንሻል ሓገዝ የቀኒልና ኢልካ ዝፋነ ይኮነን ኣብ ጸልማት ሰልጠነ ኣብ ጸልማት እዋን ዝገብሮ ፋይናንሻል ሓገዝ የቀኒልና ፋይናንሻል ሓገዝ ጥራሕ ሊገሩልካ ጥራሕ ፓንድኻ ገለ እንዳጎይኻ እንዳሃለኻ ፍቆዶ በረኻ ንስኻ ብፌስታል ኩርቱ ፌስታል ሒዝካ እንዳኸድካ ድምፂ ኮይኑካ ይትማል ኣብ ተዓዱ ማለት እዩ ስርሑ ገዲፉ ተረዲካ ዲ ማዓት ኤርትራዊ ማለት እዩ ንሕና እንዳበለ ወፂ ጨብራሪያ ገለገለ ትብዘልኻ ንስኻ ሕጂ ምስውፊን ዋዕሉ ኣብ ሚዛን ነቕምጠካ እንተንብሃል بعين تقرأينت نسخة حلف تقرأي كوين كهت كم زخال كله مدرخ بقى أو تولد كاسد زعابخا وفيكا تولد سلزي عبي إمبر معرم مسخة فزي كوين خاخا ينقسم بعين قالس استقال صومالتي أنا كوخم زي أنا ولا دمت أسمعك حجز بزجور لنا فاينل شو حجز ناتقول لفاينل شو حجز سواء حجز كون خيل نايدمت حجز كون خيل نايميديا شفان كون خيل كل نسي زبس أنيو حويناتي كريديت كبرن زجبو أسب كبرن حردات زهيبك صباح نقول كل أفكار مستسقلك تحت سؤال كوين كأوي تبلك كم ذلك عناي الأزار الناينوين شجري خونا كان حزق عامس بالفقنا الدم بفلي بيرو تواهيبو بجت تسليعلو البوليتيكا تقرأ خفت تخوينك أيكون دول سلطنة لجيتها ردا لجنرال طارقان تقاومنا أنا خطبل تخيلي خانسخة تقاوم كاي حسب كمية مسيلة كان جنرال طارقان يكون سلطنة يكون جيتها ردا تقاوم ولا زلخانات بي فلوتي سنع جنزب ننابز توهوكم ما يتغيروا نصابتي غبال كله بتي تغير نحنا عرقهم نات كان ناي أول سعيد نركب ندقفو إينا إلا حسب كلا أنت مالتيو بعين أنت إنا رينايو كم دليت كان ساخير كان فتن ويك زي توكلني عدنا أيو زي توكلني عدنا يكونن زي ميديانا عدنا أيو زي جن ميديانا عدنا يكونن نبل كان خطفلي يكونن نبكا زلنا زجور كأنا جرسي نحناس سنة فقدنا نجلس علينا دليتكم دي مساحة كودو الكناس وين بلك على نمبر بلك على حويناتي ولا حنت representation وكلنا جلس بهالنس خايب بالكان بقى أنا عايز وكلك كسبيل ترقول سلازي عارفك كم contribution كقتل بتعرق حاجة لتقتل ذا الهانس يكون كل أتتجور ذا الخليب الجير كانوا زخونو جروب كم دي ديومانايز جل نايم بجوار صراحة تجن عخا لمودي كم يخا بهم يخا عنتير كان الصامالتي بهم يخا جوب بيس كذا لها دحر عجيجن نمور أبي الجبر بدهن زبال ودنا تصنع تالو دجير مزجب زبال لها PhD استفدت أوتوك شوك أريهم نيرم زول ونسمع لهم جميع رمضان الله واحد شعبيان سالساوي يعني مثل انتدي تجاكي هون طلعي نحبر طلعي فطير منه
فتاوي يكون فقر يكون السباسبهم ذلو سلام يكون السباسبهم ذلو زبون سلام فكير بلو عزي سلام نسخة أورو بالسجنة تواهيل سفروا 4 خيلي زغبر ذلو صمدو خاني شعبية حوحة فانون ناو 4 خيلو زغنع صمدو سلام مسرس زغبري سلا غير توسير ذلو خاني 4 خيلو تتمالي مسو خيلون أنا تمكي فناز نور حيل مالتي تمالي ناي سلام حيل ذلو نور مالتي أو زي تقرأي كتشكل سلازل ذلو أيو صمدو فتر ذلو ناي سلام صمدو يكونن ناي كوينات صمدو ناي بطقات صمدو كوينات زغبر ذلو صمدو بتغبر ونترينا بعلتمون يقولون ما لهم سمع غايو أولنا برهانة زاروا هم زوروا تخص أمر ذلو أكل أمهارا تقرأي يترأي بلون ساتم فانو شعبية هو حات مردن زياتهم كأنا عدكي حيل تاتيا سلازي بخالي بهلا تصمدو بربح እዩ ዝብል እዩ ናይ ፀልእ ፅምዶ እዩ ብዝኾነ ግን ትበኣፍ ሰማዕና ጠቕላላ ከም ዘለዎ ይኹን እሞ ንሕና ትዕርቅ እንደልዮ ዘለና ትፅምዶ ዝበሃል ኣካል እንደልዮ ዘለና ወይ ከዓ ተርምን ዋዕል እንደልዮ ዘለና ንምንታይ እዩ ፅምዶ ማለት ምፅማድ ምትሕቁቃፍ ዝበሃል ቃል ኣለዎ እዚ ማለት ከዓ ንሓበራዊ ጥቕሚ እንተዝኾን ፅቡቕ እዩ ግን ፀላኢ ፈሊኻ መስካ ካሊእ ፀላእ ንክተጥርየሉ እንተኮይኑ ግን ከቢድ እዩ ሕጂ እውን እንታይ ዝኸውን ዘሎ ማግኒቲዩዱ ንሓደ እምኒ ንስኻ ክንዲ ተወርዊርካ ዝገጨኻዮ እዩ ዝውዓካ ሓደ እምኒ ባይዘ ንስኻስ ክንደየናይ ዝኣክል ተወርዊርካ ብሓይሊ ወቂዕኻዮ እዩ እንድሕር ብሓይሊ ወቂዕኻዮ ብሓይሊ እዩ ዝውዓካ እምኒ በዚ መጠን ቅልል ብዝበለ ቋንቋ እንድሕር ገሊፅና ክንደየናይ ዝኣክል ኣብቲ ኔጌቲቭ ዘሎ ኩለንትናኡ ኔጌቲቭ ናይቲ ጎደቦና ነድህብ ከም ዘለና እዩ ዝገልፀልካ ማለት እዩ ከምዚ ሓይሊ ክህልወና እዩ ካብ ገለ ክንመፂና እቲ ሓይሊ እኮ ክህሉ እዩ ክልተኣዊ ሓይሊ ንድሕር ኮይና ጠንካራ ሓይሊ እዩ ፍሉጥ እዩ ኣብዚ ግን ብጥበራ ብልመና ካብ ታሕታትነት ንምምላጥ ገለ ብዝበሃል ኣይኮነን ዝሕተት ክሕተት ዝኽሕስ ክሕስ ዝተበደለ እውን ንባዕሉ ክከሓስ መጀመርታ ፍትሒ ክረጋገፅ እዩ ድሕሪ እዩ ናይ ኤርትራ ዝበሃል ዝነበረ ቋንቋ መንጢሎም ብደለይቲ ለውጢ ናይ ትግራይ ዝበሃል ዝነበረ ቋንቋ መንጢሎም ተገልቢጦም ማለት ኣፕሳይድ ዳውን ተገልቢጡ እቲ ጉዳይ ኣሕዋትና እናበሉ ቋንቋ መንጢሎም ብኽያትካ ምምንጣል ማለት ብኽያትካ መንጢሎም ግን ዘይንቡር ዘይመትከላዊ ዘይተቀደሰ ርክብ ክገብሩ ንሪኦም ኣላ ሕወሓት ስርዓት ሕወሓትን ስርዓት ሻዕብያን ካብ ፖለቲካ ኤርትራን ትግራይን ክእለዩ ዘለዎም ሓይልታት ጥራሕ እዮም ንናይ ህዝቢ ሓድነትን ርክብን እውን ዝጠቕሙ ሓይልታት ኣይኮኑ ፈላልዮም ዝፀንሑ እዮም ግን ሕዚ ዝገብርዎ ዘለዉ ድማ ኩሉ ረሲዕና ሓንቲ እያ ተዓላምኦም ንሳ እውን ናይ ኢሳያስ ስርዓት ምስ ኢትዮጵያ ይኹን ካልእ ክህልዮ ዝኽእል ጎነፅ ትግራይ ከም ባፈር ዞን ወይ ድማ ከም ዓውደ ውግእ ክገብራ ይደሊ መናእሰይ ካብ ትግራይ ክሓፍስ ይደሊ ትግራይ ደጀን ክኾኖ ይደሊ በዚ መዳይ ዘሎ ብትግራይ ዘሎ ናይ ሕወሓት ሓይሊ ድማ ኣብ ስልጣን ንክፀንሕ ናይ ስልጣን ዕድሙኡ ንኸናውሕ ጉጅለ ኣውረብሕኡ ንክሕሊ ክብል ደገፍ ካብ ሻዕብያ ይደሊ ማለት ሕጂ ፅቡቕ እቲ ዘረባ ከም ዘሎ እዩ ከም ትሰማዕናዮ ግን ኣነ ሓንቲ ንብዙሓት ሰባት ክሓቶም ዝደሊ ቅድሚ ሕጂ ማለት እዩ ማእኸላይ መንግስቲ ወይ ከዓ መንግስቲ ብልፅግና ምስ ሻዕብያ ብምዃን ብምስምማዕ ኣብ ትግራይ ኩናት ከፊቶም ኩናት ተኸፈተ ኣብ ትግራይ ነይሩ ሕጂ ድማ ብዘይ ምስምማዕ ኣብ ትግራይ ኩናት ከፍቱ እዮም ብዘይ ምስምማዕ እንታይ እቲ ዲፈረንስ ኢለ ንሰባት ሓቲተዮም ብዙሕ ግዜ ዘይተመለሰለ ይሕቶ እዩ ማለት እቲ ኩናት እዚ ኣብቲ ዓዲ እንዲ ዝካየድ ተስማዕምዑ ብዘይገድስ ክልቲኡ ማለት እዩ እንታይ ዝበለ ዜማ ነባርያ ተኾነ ተራዊሕ ተደሚሩ ኩሉ ግዜ 4 ዝበሎ ቁፅሪ 2 ናይ ቁፅሪ 2 ነገር ኮይና ዘሎ እቲ ጉዳይ እዞም ቁፅሪ 2 እዚኣቶም ትራዊሕን ትድመሩን ወይ ከዓ ትሰማምዑን ዘይሰማምዑን ተሎ ኩሉ ግዜ ኩናት ኣብ ትግራይ ዝካየድ ተኾይኑስ ዋት ኢዝ ዘ ዲፈረንስ ኣነ ንብዙሓት ሰባት ኣይተበርህን ስለዚ እቲ ስምምዕ ናብ ከምዚ ዓይነት ስምምዕ ከይኸይድ ከምዚ ንኩናት ዝቕስቅስ ምስ ካሊእ እንታይ ይበሃል መሻርክትካ ትቕይር ወይ ከዓ ከምዚ ተሰራጫው ፀባይ ናይ ሒሳብ ካብቲ ናብቲ ኬድካ ፀላኢኻ ናይ ምቕያር ኣንፈት እንተልይዎ ዋጋ የብሉን ማለት ፈታውን ፀላእ ንኽትቅይር ኢልካ ስምማዓትን ዲፕሎማሲታት እንትገብሮም እንታይ ኣለዎ ንሕና ንዓና ኩሉ ግዜ ዘዕኑና ዘሎ ብክልቲኡ ገፅ እንታይ ዋጋ እኒሄሉ ስምምዕ ብከምኡ ክኸውን የብሉን ልኮል ናይ ህግደፍን ሕወሓትን ተቃሊዑ በቃ ሕጂ ክቃልዕ ጥራይ ደሎ ሕወሓት ተገጢማ ኣብ ስልጣን ክትምለስ ናብ 4 ኪሎ ክምለሱ ንሻዕብያ ይደልይዎ ኣለዉ ሓዝ ሰብ ይጥፋ ጉዳዮም ኣይኮነሶም ኣብ ስልጣን ከመይ ገይሮም ነብሩ ሰብ ከመይ ጌርካ ገንዘብ ትጠራቅም ከመይ ጌርካ ዕድሜኻ ከይሰራሕካ ክረት ከይበልካ ኣብ ቤት ፅሕፈት ኮፍ ኢልካ ትውዕል ከመይ ጌርካ ህዝቢ ተመሓድር እንዳደናገርካ እዚኦም በቃ ደልዮም ኣለዉ ኖቅ ትብሎም ኣለኩም ሻዕብያ ኸ ገሊፅዎ በቃ ዝሓውና ሻዕብያ ኸ ሪኢኻ ኣለኻ ስልጣኑ መታን ክነብር ፈሪሑ ኣሎ ኣብይ ኣሕመድ ክመፅኡ ሕጂ ኣብይ ኣሕመድ ምስ ብርጌና ሓመዱ ተላፊኒ ኢሉ ኣሎ ስለዚ ባሕሪ ዝሰምዑ ኣምሓራውን ግድን እዮም ምስ ኣብይ ክዓስሉ ሕጂ ፍርሕ ኣለዎ ህግደፍ ስለዚ በይነ ኣይክእሎን እየ ንኣብይ ኣሕመድ ስለዚ ሓንቲ ክገብራ ደለኒ
ንሕወሓት ምሳይ ከሰልፎም ማለት ንህዝቢ ትግራይ ትማሊ ደፅነት ዝነበረት ሕጂ ግልብጥ ኢሉስ ሓወይ ዶ ፅምዶ ዶ እንታይ በዓት ይወደይ እስኪ ንምንታይ ኢኹም ንባዕልኻትኩም ምስ ብልፅግና እንዳሰራሕኹም ነቲ ኣወል ስዒድ ምስ ብርሃነ ዝገብርዎ ዘለዉ ርክብ ትነፅግዎ ኢሉ ንውፉይ ተሓቲቱ ኣሎ ፅቡቅ ሕቶ እዩ ባይዘወይ ሓደ ክስ ለ ዝመፅእ ንባዕልኩም ምስ ብልፅግና እንዳሰራሕኩም ሲ ሕወሓት ምስ ሻዕብያ እንተሰርሕ እንታይ ፀገም ኣለዎ ዝብሉ ኣለዉ ኣግሪ ንሰርሕ ኣለና ስለዘይበሉ ይፀገምና ንሰርሕ ኣለና ዝምፂና ዝሂብናዮም ስለዘይተባሃለ ብካድራት ስለዝኾነ እምበር ድሕር ሰሪሖም ዳ ፀገም የብሉን ኣይሰርሑን ስለዘይሰርሑ ኮይና ንዛረብ ዘለና ናይ ከውሒ ናይ ሕፃ ስለዝኾነ ትርክብ ወይ ድማ ንኢትዮጵያ ፍርቃ ፀሊእኻ ንትግራይ ክትፈቱ ምድላይ ይትፀገም ናይ ክልተ ኣክቲቪስትታት ገለ ምርኻብ ዓብይ ነገር ኣይኮነን ሕና ምስ መንግስቲ እንታይ ንገብር ኣለና ክንገብር እንደሊ እንታይ እዩ ከም ሪፖርት ወፂኡ ዊ ኣር ክሊር ግልፂ ኢና ንሕና ፅሕፈትና እንታይ እዩ ክጠቅም ዝኸድናዮ ቦታ ንምንታይ ኢና ከይድና እንታይ ኢና ተዛሪብና ከላይ ደረጃ እንታይ ኢና ክንገብር ሲ ንፈታው ንፀላእኒ ነግሮ ኣለና ሶታ ሰላም ዝብልዋ ዘለዉ ከዓ ይግለፅዋ ንህዝቢ እንታይ ትትርጎም ዝሓለፈ ሽግራት እንታይ ትትርጎም ብሕጂ ኸ እንታይ ሓለፈ ኣለዋ እንታይ እዩ ክሳለጥ እዚ ከምዚ ናይ ሃይ ስኩል ናይ ኣላፋቻ ናይ ገለ ትግራይ ብዙሕ ሽግር ኣለዋ ኤርትራ ብዙሕ ሽግር ኣለዋ ዝጠቕመና እዩ ስለዚ ንፀገም እንተኮይኑ ንሕና ትክሊር ዘይኮነ ንሕና ርክብ ኣለኩም ድየብልኩም እንትበሃል ተለዉ ዘይምዝራወሚ ይብል ኣሎ ንሕና ግን ብግልፂ ናእቲና ኢልዎ በቃ እዚ ሓፂር ቋንቋ እዩ ማለት እዩ ንሕና ክንገብር ፍቁድ እዩ ብግልፂ ስለ ዝኣተናዮ ንስኻትኩም ግን ዝበሃል ድማ ክህሉ የብሉን ክግበር እዩ ትርክብ ባይ ኤኒሜስ ክንገብሮ ዝነበረና እውን እዩ ባይዘወይ ንነዊሕ እዋናት ንምንታይ ክሳብ ሕጂ ንባዕሊ ዘይተገብረ እውን የተሓሳስበካ 27 ዓመታት ዝበሃል ህዝብታት ከርተት እንትብሉ እንተለዉ እንተስ ህዝቢ ኤርትራ ይጣዕሙ ህዝቢ ትግራይ ይጣዕሙ ረዲኤት ስርናይ ክፅበ ኮይኑ እዚ ህዝቢ እንዳነበረ ክሳብ ሕጂ ምንባር ንባዕሊ ዝሕዝን ጉዳይ ሶ ትክክል እዩ ክግበር ዝነበሮ ርክብ እዩ ተተገይሩ ዋላ ንፅምዶ ኣነ ተቃወሞ ይኮነን ዘለኒ ፅምዶ ብዓፈና ክኸውን ይብሉ እዩ ናተይ ተቃወሞ ትግራይ ኤርትራን ስዒቡ ብርጌድ ናሓመዱ ብዝብል ምንቅስቃስ ዝፍለጥ ናይ ኤርትራ ናይ ለውጢ ሓይሊ ቂር ኢልዎን ነዘመልኪቶም ዝፍልቶም ብጣዕሚ ረክም ዛንዳ ስለዚ እናተፈልቲ ከመይ ገራ ትግራይ ድንጌር ንሓደ መሉ ስታይ ትገብር መሬት ሓራ መሬት በተባሕረ ብጀልባ ገይሮም ኣቋሪጦም ገለ ኢሎም ናብ ኤርትራ መሬት ኣትዮም ተንቀሳቒሶም ሓራ መሬት ዘይፈጥሩ ኤርትራ ተደልዩ ኤርትራ እኮ ዓባይ ዓዲ ኮያ ምስ ትግራይ ትዋደር ዕፅፊ ትግራይ እያ ሓራ መሬት እናተዋሃበካ ሓራ መሬት እናስራሕካ ኮንካ ትገብር ባዕልኻ ሓራ መሬት ትፈጥሮ ስለዚ መሬት ኤርትራ ኣትዮም ሓራ መሬት ፈፂሙ ክቃለሱ ይግቦም ባዕልቶም ብሱዳን ኣትዮም ይኹንስ ብቀይሕ ባህር ኣትዮምስ ብኢትዮጵያ ኣትዮም ይኹንስ ባዕሎም ክቃለሱ እዚ ሲንካ እዩ ግደፎ ተቃልሲ እንተኮይና ምርር ኢልካ እያ ካብ ኣውሮጳ ደቂልካ መፂኻ ኣትኻ ምቅላስ እያ ኣብታ መሬት ኤርትራ ኣብታ መሬት ኤርትራ ሓራ መሬት ባዕልኻ ክትፈጥራ እዚ ተዘይገይሮም ኢልካ ትግራይ እንተበሩ እዚ ትርጉም ዘይብሉ ክስታይ ይኮነ ስፖርት ቃልሶም ኣይንቃወምን ግን ምክንያት ግን ይፍጠሩ ዘይኮኑ ስለዚ ሓራ መሬት ባዕልኻ እዩ ዝፍጠር ባዕሎም ብዛእተዋ ኣትዮም ይፍጠሩ እያ ናይዞም ኣቦ ዘረባ ማለት እዩ ቅንዕቲ ብዝኾነት ባዕሎም ብዛእተዋ ኣትዮም ይፍጠሩ ተፈጢሮም ቃ ንሕና ተቃወሞ ይብልናን ዝብል እዩ ኦኬ ቀፀልናሽ ኤርትራ ብግልፂ ፅምዶ ዝብል ምስ ትግራይ ዕርክነት ድዩ ሸበድበድ ጀሚሮም ኣለዎ ሞ ምስዚ ምናልባት እዚ ምንቅስቃስ እዚ ብትግራይ ገፅ ትናይ ክልቲኦም ረኽቢ በዓል ዋንኡ እንመን እዩ ለኣኽቶም እንመን እዮም ብስሩኸ ብትግራይ ገፅ ከተሓሲቡሉ ድዩ ጀነራል ታደሰ ወረደ እዚ ጉዳይ እዚ ይፈልጦ ድዩ ካቢኔ እዚ ናይ ሕወሓት ንሕኮ እዩ ብፅሕፈት ሕወሓት ዝውሰኑ ውሳነታት ሕወሓት ፓርቲ ምዃኑ ተሪፉ መንግስቲ እየ ህዝቢ እውን እየ ተኢሉ ኩሎም ሕወሓት ዝገብሮም መንግስቲ እውን እዩ ናይ መንግስቲ እውን እዮም ናይ ህዝቢ እውን ተገይሮም እዮም ዝቐርቡ መንግስትና ከም ዝበሎ ተባሂሎም ክቐርቡ እዮም ህዝብና ህዝቢ ትግራይ እውን ፅምዶ ኢሉ ሕወሓት ቤት ፅሕፈት ዝኾነ መደብ እዚኣ ስሕቃትኒ ዘላ ህዝብና ንባዕሉ ፅምዶ ዝበሃል ቃል ኣይፈልጥኒ ፅምዶ ኢልካ ንበዓል ኣቦይ ተትነግሮም ምናልባት ክንደይ ፅምዲ ክብለካ ይኽእል እዩ ክንደይ ኣውዕሪኻ ትበኒ ቃንጃ ዶ ክልተ ፅምዲ ዶ ዘለካ ሓርሻ እዩ መጫወት ባኾና እዩ ቀረምሽ ተውሪዱ ንኣባላትን ካድረታቱን ንደገፍቱን ኣብ ደገ ዘለዎ ውሽጢ ናይ መንግስቲ ከይኸውን ደው ዘብሎ ናይ ወዲ ወረደ ስራሕ እዩ ነይሩ ካቢኔ ብትክክል ናይ መንግስቲ ክኸውን ምግባር ንትግራይ ምስ ተመለሰስ ካብ ኣዲስ ኣበባ ንወዲ ወረደስ መንግስቲ ዲኻ ሕወሓት ኢልኩም ትሕተቱ ሕወሓት ከም ትፈልጥዮ ንትግራዋይ ዲኻ ሕወሓት ኢላ እንቆራጢጣ ገዚኣቶ ን50 ዓመት ሕወሓት እየ ዝበለ ባርያ ጌራ ተሰካሚ ጌራ
تشكر جيرا تتقيم عتلو تقمون لله أي أنا تقرأي تقولين نتقرأي كجلجلي خليه بتلكي نو نتقرأي نمجل قالوا على بحو حد زبها ما تصاري فيلتر سلازي زي يعني تا قداي تا فلتر حنتي أفلت يا حراي أي تحسب حج خمزي يخون زلوا مالت قلص الناس أخون كقلالو كم من يوم تبقيسهم زم سبات مالت عرسة تبقيسوا إيهو إلهم عرسهم حجون حتى تاتكم تسيخلي مالتي بتزنبر نايلو علاوي مريت كيد كان أمنت حدا جازت أنيا مسيو عتيو تحيسة خيدا قال خبلي خليو انترفيو جيري خبلي خليو حتى تيو بتوبولكو لفعتي تخونا زحتة اللي قدايو أول تخوين زحتة اللي قدايو أول تلاقي أخي انتيلون من اللي هو كاب خميت تلاقي كاب بمسي حاجة لزب هالزرواتات كمسيو دحراي نتعرك إيزي نمقبالن نزي مقبالن جن حنتي تايز بهالكرايتيريا قمت زلو تعرق أدلا يخوينو مسمن نقول ريل كاميريز كاز قبر عرق سلازي اللي تو أسوات سلاز عرقتهم تو أسوات يتعرقوا تو أسوقاتهم قلت يوم من قصات اليوم كعرقوا قديت أيو ساتهم تتعرقهم تهزوا عرقوا يقدميو تايز اللي يطرح تعرقنا إنامو تزنوركم لو مدركب قدم 20 قال العامة أتوزبلكمو كلتشان 10 شمون تندما 3 سنة مت أنا رئينا قسم زبلناكم نسا لمد تقبروا كاتركب يقصل زبلي خمص ابزي كن انا بزح غزي حتى خوينو نزلو اب تግራይና امنت ابزح جي ساعات بزحت تواسات حيلታት انم زلو كابنا من لهم انت تفليو مالتي مخنياتو كلير يخونتن زلا حقاونتن حقن وعلو باغبابو نخنغس ندحر كوينو قصصر ناي دحنت ناي سيكوريتي وعلو سغاتات غلغله زياتمون قصصر كلهم كلالو تسرارحكم زي خون زلو امبر تراخيبنا تحاويشنا غله توهيلنو على زخون اكل سيلو زخونه زيربح طربش زخونه ነገር ولا شغ ولع تزفطر ناب شجر تاعتول مكرخ فطر يقولن سلازي نزي زوسد اكل نصطታ زخبر حيلي عقم زلو قلوس زلو إنت سلامون وعلى خصوص زلو زي مالت ملو سلام نمخوانكا ملو عرقي كان منجستي كساب ودابة نوح سنسلت كدل نحرد أخوين زي بملو ولا خلت سبات جمرو كعبت زي كيلو بأجو زقه من جاري زخون مالتي إن هتير إيتوزي نتاتكم ريتر ما كومنت صحفوا لو أم كانوا خون لكم يزمنا شو دحنا قنيوتا good light نحن حضرت حواتي ما نطيب